እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ተራ መንእስያት ኣብ ምህናፅ ወይ ምምዕባል ሓንቲ ሃገር role of the youth in nation building men say ta'amr hayli qalla sam' balan lawtin abgaskas hant hager zitsawto tara aziu aziu abiyu nuhsnat hager salam ma'bale nay metsa'i alamatatin medabatin zawhis men say woladoyu hagerun hibratasumun kanz kama'ablin ka masaratawon nagarat tutuh bayta adlat demokrasi natsnat bisalam ab'adda khamanbar masalat merkaben ma'arnatin yedliyo እንደ ምንጭናትን ጸጋን ሐንተ ሀገር መንእሰዩ ንሎሚ ትራ መንእሰያት አምህናጽ ወይም ምዕባል ሐንተ ሀገር ዝብላርስቲ ካብ ዝተፈላለየ ጽሑፋትን ገለ አብነታት እንዳሲስ ዘደረለኹ መደብ ከቅርበልኩም ምሳሁም ዘለኹ ተስፋይ ማዕሾ ካብ ሾደኔ ክሳብ መወዳታት ካቶልኒ ብኽብሪ ይዕድመኩም ሰናይ ምክትታል እዚያ ርስቲ እዚ ማለት ትራ መንእሰያት አምህናጽ ወይም ምዕባል ሐንተ ሀገር እዚ ሰፊሕ እኳ እንተኾነ ንገለ ካብ ኣገደስቲ ዝበልናዮም ሓሙሽ ነጥብታት ግን ክንረይና discipline ወይ ከዓ ስነስርዓት ስነስርዓት ዘለዎ መንእሰያት ኣብ ምህናፅ ሓደ ብሉፅ ሕብረተሰብ ወይ ኣብ ምህናፅ ሓንቲ ብልፅቲ ሃገር ኣብ ተራዮም ዝፃወቱ ስነስርዓት ወይ ዲስፕሊን ዘይብሎም ከዓ ኣብ ምፍራስ ኣካይዳ ገዛ ርእሶምን ሃገሮምን ሰከም ሕብረተሰቦምን እዮም መንእሰያት ቅድሚ ዝኾነ ነገር ማለት ቅድሚ ዕብየት ምዕባለ ደረጃ ንቕሓት ህርኩትነት ናይ ስራሕ ዓበይቲ ሞያታትን ክእለታትን ካልእን ክህልዎም በቀዳምነት ዲሲፕሊን ወይ ስነ ስርዓት እሩን ጠባይ ፖዚቲቭ ማለት ኣወንታዊ ኣተሓስፋን ክህልዎም እዩ ዘለዎ ምክንያቱ ስነ ስርዓት ዘይብሉ ኣነባብራ ነቲ እተሃንፀ ኩሉ ዘለካ ካልእ ፅቡቅ ነገራትን ስለ ዘፍርስ ናይዚ ኣብነት ክኾነና ዝኽእል ብቐረባ ኩላትና እውን ከም ንፈልጦ መራሒ ሰውራ ሊብያ ነበር ማዕመር ቀዛፊ እዩ ማዕመር ቀዛፊ ገና መንእሰይ ኣስታት ወዲ 30 ዓመት ኣቢሉ እንከሎ እዩ ንሊብያ ክመርሓ ስልጣን ወይ ሓላፍነት ዝተሰከመ ሓደ ዕውት መንእሰይ ወይ ዕውት መራሒ ክገብሮ ዝኽእል ዕውት ስራሕ ሰሪሑ ማለት ንሊብያ ካብ ምድረ በዳ ናብ ብልፅግቲ ሃገር ክትቅየር ሃኒፅዋ እዩ ህዝቢ ሊብያ ዳርጋ ኩሉ ማሕበራዊ ኣገልግሎታት ብነፃ ዝረክብ ካብ ድኽነት እውን ዳርጋ ሙሉእ ብምሉእ ክወፅእ ኣኺልዎ እዩ እንተኾነ እቲ ዝሃነፀ ኩሉ ፅቡቅ ነገራት መሰረት ዘይነበሮ እዩ ሒዝዎ ፈሪሱ ጥራይ ዘይኮነ እውን ካብ ገጽ ዓለም ኣጥፊዎ እዩ ዝተረፉ ስድሮ እውን ካብታ ዝፈትዎ ሃገሮም ተፈልዮም ፋሕፋሕ ኢሎም ክነብሩን ኣኺልዎም እዩ ናይዚ ጠንቂ እንታይ እዩ እንተይልና ዝተፈላለየ ፖለቲካዊ ምትእሳር ክህልዎ እኳ ዝኽእል እንተኾነ እቲ ቀንዲ ግን ኣቐዲሙ ክገብሮ ዝኽእል ክገብሮ ስለዘ ይከኣለ እዩ ንሱ ከዓ ቅድሚ ሃገር ምህናፁ ወይ ጎኒ ጎኒ ናይ ምህናፅ ሃገር ምስርሕ ነቲ ሕብረተሰብ ወይ መንእሰይ ወለዶ ስለዘይሃነፆ እዩ ካብ ታሪክ ቀዛፊ እንተርእና ኣብ ግዜና ዝርከብናሉ ስለዝኾነ ከም እንፈልጦ እውን ትዕብተኛ መንከማይ ባህሊ ንሱ ዝበሎ ጥራሕ ቁኑዕ ዝመስሎ ክሳብ ኣባኼባ ሃገራት ዓራብ እስራኤል ዝገብርኦ ዝነበራ ዋዕላን ሕብረትን ንሓሳቡ ዝተቃወሞዎ ብዘይ ስነ ስርዓት ዝፀርፍን ዝፈራርሕን ኣብ ኣኼባ ውድብ ሕብራት ሃገራት እውን ካብቲ መደረ ከስምዑ ዝውሃቦም ግዜ ገደብ ማለት ኣስታት 20 ደቂቕ ብገዛእ ፍቓዶ ምሕላፍ ንልዕሊ ሓደ ሰዓት ብምፅራፍን ዘለፋን ዝልፍልፍ ዲስፕሊን ዘይነበሮ እዩ ነይሩ ከምቲ ሓንቲ ስድራ ናይታ ስድራ ቤት ዝለዓለ ሓላፍነት ዝስከማቦ ጠባይን ኣካይዳን እትኽተል ወይ ፅልዋ ዝገብረላ ህዝቢ ወይ መንእስያት ሊብያ እውን ከም መርሓዮም ተጻረፍቲ ዕቡያት ብወልፊ ዝተበከሉ ሕብረተሰብ ብፅጋብ ዝተሰርነቑ ኣካደማያዊ ትምህርቲ ኮነ ንቕሓት ዘይብሎም ሰረቶም ኣብ ምህላው ገንዘብ ጥራሕ ዝተመርኮሰ ብጎነፅ ተዘይኮይኑ ብምርድዳእን ዘተን ሽግራቶም ክፈትሑ ዘይክእሉ ዲስፕሊን ወይ እሩም ጠባይ ፈፂሙ ዘይብሎም ሕብረተሰብ ክኾኑ ኣኺልዎም እዚ ከዓ ነተያ ቦታቶም ዓመታት ዝሃነፅዎ ሃገሮም ካሃንፅዋስ ይትረፍ ክዕቅዋ እውን ኣይከኣሉን ናብ ዑና ቀይሮማ ኣብነንሕድሕዶም እናተቃተሉ ዝነብሩ ሕብረተሰብ ኮይኖም ዘለዉ ነቲ ዝውዳእ እውን ዘይመስል ዝነበረ ፀጋታት ሃገሮም ንሓደጋ ኣቃሊዖም መፍተጓና ገይሮሞ ዓዶም ካብ ዓዲ እንጀራ ናብ ምድራዊ ሲኦል ቀይሮማ ዝርከቡ ስለዚ መንእሰያት ሃገሮም ክሃንፁ ብመጀመርያ ገዛእ ርእሶም ብከምዚ ዝስዕብ ክሃንፁ ተመራፂ ዝኸውን መንእሰያት ኣብነንሕድሕዶም ሕብረተሰቡን ዘኽብሩ ብሰላም ዝነብሩ
ጸርፊ ናይ ዶክማት ይሞ ዘይ ጸረፉ ዘይ ባሱ ጌጋታት መናብርትና ኳን ተኾነ ንጌጋታቶም ብየቕረ ዝድምስሱ ትዕቤት ሕማ ኣዋዳኣ ዘወድቕ እሞ ትሕትና ዝለብሱ ክኾኑ ንዓበይቲ ዘኽብሩ እምበር ብጸርፊ ዘይምልሱ ሕብረተሰቦምን ሃገሮምን ባህሎምን ልምድታቶምን ዘፍቅሩን ዘኽብሩን ንዓቕን ጽልእን መድሃኒት ዘይብሎም ሕማም እዮምሞ ካብ ጽልኢ ከምኡ እውን ካብ ዘየድሊ ወልፍታት ነፃ ዝኾኑ ነቲ ሎሚ ዘይብሎም ፅባሕ መታን ክውንኑ ትስፈዋት ሞራል ዘለዎም ንዘጋጥሞም ናይ ህይወት ሽግራት ዝቃለሱ እምበር ብቐሊል ዘይስነፉ ክኾኑ ይግባእ። ነዚ ከምዚ ዝበለ ዲስፕሊን ስነ ምግባርን ዝዓጠቑ መንእሰያት ብሉፅ ሕብረተሰብን ብልፅቲ ሃገርን ክምስርቱን ክሃንፁን ፍጹም ኣይጽገሙን እዮም። ዝተፈላለዩ ሞያታት ስኪልስ ሞያ ኣብ መናባብሮና ከምኡ ውን ማሕበራዊ ህይወት ኣከባቢና ኣዝዮ ኣገዳሲ ጥበብ እዩ። ዓለም ኣብዚ በፂሕቶ ዘላ ምዕባላ ክትበፅሕ ውፅኢት ዝተፈላለዩ ሞያታት እዩ። ዝተፈላለዩ ሞያታት ክትውንን ወይ ክትለምድ ክብድ ዝበለ ብቕዓትን ግዜን ዓቕልን እውን ዝሓትት እኳ እንተኾነ ከም መንእስያት ግን ብውሕዱ ዝመልክ ሓደ ሞያ ክህልዎም ንብውልቂ ኮነ ሕብረተሰብ ኣከባብን ኣዝዩ ኣገዳሲ እዩ። መንእስያት ሞያን ክእለትን ክህልዎም ወይ ክውንኑ ኣብ ስራሕ ዓለም እውን ዕውታት ክኾኑ እዞም ዝስዕቡ ነጥበታት ኣገደስቲ እዮም። ተገዳስነት ተበግሶ ይከኣል እዩ ዝብል መንፈስን ሕልናን ፕላን ወይ ውጥን ማለት ነቲ ክትክእሎ እትሓስቦ ሞያ ዘድሊኻ ነገራት ኣጥቂካ ምፍላጥን መገዲ ምሕንፃፅን ከምኡ እውን ፃዕርን ህርኩትነትን ብኣንጻሩ ክኸብደኒ እዩ ኣይክበፅሖን እየ ነዊሕ ግዜ ክወስደሊ እዩ ዝብሉ ኣረኣያን ሕልናን ንመንእስያት ዘልሙስ እዮም። ከም ኣብነት ንምውሳድ ካብ ሓደ ቦታ ናብ ካልእ ቦታ ወይ ካብ ሓንቲ ሃገር ናብ ካልእ ሃገር ክትጓዓዝ ፅርግያ ወይ መገዲ ባቡር ምህናፅ ግድን እዩ ዘድሊ። ፅርግያ ክትሃንፅ ከዓ ተበግሶ ፕላን ብዙሕ ወፃኢታት ብዙሕ ፃዕሪ ማለት ጉቦታት ክተፈርስ ቢቶታት ክትሃንፅ ከድሊ እዩ። እንተኾነ ሓንሳብ ምስተሃንፁ ንውሉድ ወለዶ ንብዙሕ ማሕበራዊ ኣሳልጦ እዮም ዝጠቕሙ። ልክዕ ከዓ ከምኡ መንእስያት ሓደ ሞያ ወይ ክእለት ከጥርዩ ብዙሕ ግዜ ኤነርጂ ፃዕሪ ዝሓትት እኳ እንተኾነ ሓንሳብ ምስ በፅሕዎ ግን ኣብ ውልቃዊ ሂወቶምን ሕብረተሰቦምን ሃገሮምን ዓብ ውፅኢትን ረብሓን እዩ ዘለዎ። ከም ኣብነት ንምጥቃስ ዶክተር ክኸውን ደሊኻ ንበል ከምቲ ፅርግያ ንምህናፅ ኢንቨስትመንት ወይ ወፍሪ ዘድሊ ነዚ ሞያ ዝክትክእል ከዓ ነብስኻ ኢንቨስት ወይ ወፍሪ ክትገብረላ ከድልየካ እዩ። ማለት ብዙሕ ውፃኢታት ፃዕሪ ግዜ ዝሓትት ምዃኑ መዲብካ እንተተበጊስካ ግን ከምቲ ንፅርግያ ክትሃንፅ ኣብ ዝተወሰነ ግዜ ምውድእ ዘይተርፎ እዚ እውን ከምኡ ክብፃሕ ናይ ግድን እዩ። በቲ ኣብ ነብስኻ ዝገበርካዮ ኢንቨስትመንት ከዓ ንባዕልኻ ዘተኣምን ስራሕን ኣታውን ትረከብ ኣብ ምህናፅ ሃገርካን ሕብረተሰብካን ከዓ ጥዕና ዜጋታትካ እናሓላኻ ትነብር። ሞያ ወይ ከዓ ስራሕ ክብረት እዩ። ካብ ዝለዓለ ናይ ፕሮፌሰራት ስራሕ ክሳብ ዝተሓተ ናይ ፅረት ይኹን ካልእ ስራሕ ኩሉ ሞያ እዩ። እቲ ንስራሕ ወይ ሞያ ዝንዕቕ ንገዛ ርእሱ እዩ ዝንዕቕ እሞ ቀፃልነት የብሉን። ኩሉ ዓይነት ሞያታት ምህንድስና፣ ሕክምና፣ ትምህርቲ፣ ሕርሻ፣ መጓዓዝያ፣ ፅሬት፣ ንግዲ፣ ስነጥበብ፣ ማስ ሚድያ ወዘተ ካብ ዝለዓለ ክሳብ ዝተሓተ ሃገር ይኹን ሕብረተሰብ ብማዕረ እዩ ዝጠልቦም። ዋላ እኳ ብኣገዳስነቶም ዝተፈላለዩ እንትኾኑ ኩሎም እናተመላልኡ እምበር ሓደ ብዘይቲ ሓደ ብዙሕ ውፅኢት የብሎምን። ስለዚ መንእስያት ንዘለዎ ሞያ ኣብ ሂወቶም ኮነ ሕብረተሰቦም ኣበርክቶ ስለ ዘለዎ ክፍቅርዎ ንዝኾነ ሞያ ወይ ስራሕ ከኽብሩ ንዘለዎም ተመክሮን ንልምድን ክለዋወጡ ናይ ሓባር ስራሕ ወይ ቲም ወርክ ክለምዱ ሓደ ናይ ዓወት መገዲ እዩ። ኣብዚ ምዕቡል ግዜ ንዓለምና ዝቕይሩ ዘለዉ ምዕባለታት እንተርኢና ሓደ ወይ ክልተ ሰባት ዘፍረይዎም ዘይኮነስ ብናይ ሓባር ስራሕ ዝተዓዩ እዮም። ኣብዚ ናይ ሓባር ስራሕ ወይ ከዓ ቲም ወርክ ዝብል ኣምር ከም ቻይናዊ በዓል ፀጋ ጃክማ ገይሩ ኣብነት ክኾነና ዝኽእል ዳርጋ የለን ክበሃል ይከኣል። ጃክማ ታሪክ ህይወቱን ምስጢር ዓወታቱን ኣብ ዝሓለፈ ግዜ ብዝርዝር ቪድዮ ሰሪሐ ኣቕሪብዮ ስለ ዝነበርኩ ንሕጂ ምስዚ ኣርእስቲ ዝኸይድ ሕፅር ዝበለ ኣብነት ክንርኢ። ጃክማ ናብዚ ሕጂ በፂሕዎ ዘሎ ደረጃ ዓወት ቅድሚ ምብፅሑ ክብገስ እንከሎ ዳርጋ ዋላ ሓደ ኣይነበሩን ክበሃል ይከኣል። ዓበይ ፕሮጀክት ማለት ኣብቲ እዋን እቲ ዘይፍለጥ ዝነበረ ብኢንተርነት ኦንላይን መሸጣ ቢዝነስ መዲቡ ነቲ ዝመደቦ ፕሮጀክት ክሰላሰል ወይ ክዕወት ቅንዲ ረቋሒታት ዝነበሩ ገንዘብን ዓቕሚ ወይ ከዓ ክእለት ሞያ ኮምፒተርን እዮም ነይሮም። እንተኾነ እዞም ክልቲኦም ነገራት ኣይነበርዎን። ብገንዘብ ድኻ እዩ ነይሩ፣ ክእለት ኮምፒተር ከዓ ኣይነበሮን። እንተኾነ ካብዚ ዝዓቢ ፀጋ ነይርዎ። ንሱ ከዓ ይከኣል እዩ ዝብል መንፈስን ሕልናን ሞራልን ብሓባር ምዕያይ ዝብል ሓሳብን ከምኡ ስለ ዝኾነ ከዓ መጀመርታ ዝገበሮ ተብግሶ እንተልዩ ቲም ዎርክ ወይ ሓባራዊ ስራሕ ክዕውትዎ ዝኽእሉ ሓንቲ ጋንታ ዮሃኒፁ ማለት ጃግማ ሓሳባት ወይ ፕላን ይሕንፅፅ። እታ ዝሓነፃ ጋንታ ከዓ ናይ ኮምፒውተር ክኢላታት ስለ ዝነበሩ ነቲ ክልስ ሓሳብ ወይ ቲዮሪ ናይ ጃግማ ናብ ግብሪ ይቕይርዎ። በዚ ከምዚ ውህደት ተበጊሶም ንዝነበሮ ናይ ገንዘብ ሕፅረት ከዓ ካብ ባንክን ካልእን ተለቂሑ ለይትን መዓልትን እናሰርሑ
አሊባባ ዝብል አርሞሽሽ ፕላትፎርም ወነኑ ንገዛ ርእሱ ዝሃብተ መናይ ቻይና ኮይኑ ነታ ዝሃነፃ ጋንታውን ሚሊዮነራት ክኾኑ ሓጊዙ ኣብ ምዕባለ ሃገሩ ሚሊዮናት ዝቑፀሩ ዕድላ ስራሕ ፈጢሩ ዓብዪ ኣበርክቶ ገይሩ ካብ ሃገሩ ወፃኢ ከዓ ኣብ ናይ ኮሮና ግዜ ንኩለን ሃገራት ኣፍሪቃ ብዜካ ኤርትራ ዝንኣት ሓገዝ ኣበርክቶ ገይሩ ንኤርትራ ዘይሓገዝ ዘሎ ምክንያት ከዓ ኩላትና ከም እንፈልጦ እቲ ዘሎ ስርዓት ናይ ዓድና ካብ ዓለም ዝተነፀለ ሂወት ዝመርሕ ንሓገዝ ጃክማ ካኣቱ ስለዘይ የፍቀደሉ እዩ ሞያን መገድን ወይ ከዓ ጉዕዞ ሓደ እዮም ምብጋስ ጥራዮም ዝደልዩ እምበር መፈፀምቶኦምሲ ዝውዳእ እዩ መንእሰያት ብመልክዕ ኣጠቃቅማ ግዜ ንበል ኣብ ሓደ ዓመት ንግዜኦም ወያ ትምህርቲ ዝተፈላለየ ሞያታት ወይ ስራሕ ብዝተምሃርዎ ወይ ብዝበፅሕዎ ሞያ ከፍሪሉን ክጥቀመሉን እንተኽኢሎም እዩ ዓወት ዝበሃል ወይ ለውጢ ዝመፅእ ግዜ ወርቂ እዩ ወርቂ ክቡርን ብቐሊል ዘይርከብን እዩ ግዜ እውን ከምኡ መንእሰያት ኣብ ትምህርቶም ስርሖም ዕውታት ውፅኢት ዘለዎም ክኾኑ ኣብ ኩሉ ፅሕፈታት እውን ተደለይትን ተባሃክትን ክኾኑ ናይ ንእስነት ዕድሚኦም ኣዝዩ ወርቃዊ ግዜ እዩ ስለዚ ካብ ወረን ከምቲ ምብኻን ግዜን ውፅኦም ኢንፎርሜሽን ፎሎው ኣፕ እናገበሩ ማለት ንዘሎ ምዕባለታት ለውጥን ዓለም ሓበሬታት ዝኽተሉ ምስኡ ከዓ ኩሉ ግዜ ንገዛ ርእሶም ኣብዴት እናገበሩ ዕላሎም ብዛዕባ ስራሕ ምዕባለ ትምህርቲ ዘሎ ዕድላት ሓቢርካ ፕላን ወይ ፕሮጀክት ምሕንፃፅን ዕድላት ስራሕ ኣብ ምፍጣርን ክኸውን ከሎ ኣብ ምዕባለ ሓደ ሕብረተሰብ ወይ ሃገር ቅልጡፍ ለውጡ ክመፅእ ሓደ ካብቶም ኣገደስ ረቑሒታት እዩ ምሕደራ ምሕደራ ወይ መርሕነት ሓይሊ ዘይኮነ ምስካም ሓላፍነት ናይ ካልኦት ማለት እዩ ሓንቲ ሃገር ሕብረተሰብ ወይ ትካል ዋላ ካልእ ፀጋታት ዓቕሚ ሰብ ወይ ምዕባለ ይሃልዎ ፅቡቕ ምሕደራ ተዘይብሉ ግን ኩንቲ እዩ እዚ ከዓ ልክዕ ከም ሓንቲ ፅቡቕትን ዘመናዊትን ናይ ህዝቢ ምጓዓዝያ ሓደ ነፍዓውቲ ስሳ ተዘይብላ ዘመናዊት ወይ ሓዳስ ስለ ዝኾነት ካብ ሓደጋ ክተናግፍ ዘይትኽእል ማለት ድሕነት ተጓዓዝቲ ኣብቲ ኣውቲስታ ዝምርኮስ ምዕባለ ለውጢ ሰላም ዲሞክራሲን መንእሰያትን ሕብረተሰብን ሃገር ከዓ ኣብ ምሕደራ እዩ ዝምርኮስ መርሕነት ኣብ ምዕባለ ናይ ኩሉ መሰረትን ኣገዳስን ካብ ኮነ መንእሰያት እውን ኣብ ዝኾነ ዓውዲ ናይ ሓደ ሃገር ወይ ሕብረተሰብ ኣዝዮም ኣገደስቲ እዮም ጥራይ ዘይኮነ ኩሉ ዓውድታት ኣብኦም ዝምርኮስ መንእሰያት ዋላ እኳ ብሕፅረት ተመክሮ ዝለዕለ መርሕነት ክቕልሱ ዝኽእሉ እተዘይኮኑ ተሳተፍቲ ናይ ዝኾነ ምሕደራ ኮይኖም ዘበርክቶ ወተራ ግን ዓብዪ እዩ ኣብ ምህናፅ ወይ ምዕባለን ሓንቲ ሃገር መንእሰያት መራሕቲ ጥራይ ዘይኮኑ ተመራሕቲ ክኾኑ እውን ብዝለዓለ ዘገድስ ምክንያቱ መንእሰያት ሓንቲ ሃገር ከም ኣቐዲምነ ዝገለፅኮ ዲስፕሊን ተዘይብሎም ሕጊ ተዘይተኸቲሎም ኣብ ዘየድሊ ግበናትን ኮራፕሽን ወይ ብልሽውና ሸለልትነትን ዝኣትዉ ከምዚኦም ዝኣመሰሉ መንእሰያት ልክዕ ከም ቫይረስ ንኸባቢዮም እናበከሉ ከዓ ንምዕባል ዓንቅፅቲ ዝኾኑ ናይዚ ኣብነት ክትኮንና ትኽእል ሃገር ናይጀርያ እያ ናይጀርያ እንተርእናያ ብፀጋታት ባህርያዊ ሃብቲ ብፍላይ ነዳድ ዘይቲ ካብ ሃገራት ኣፍሪቃ ኣብ ቅድሚት እያ ትስራዕ ዋላ እኳ ዘይኹን እምበር ብዙሕ ኣደኻታትን ትሑት መናብሮ ዝሕልፉን ህዝቢ ወይ ሕብረተሰብ ዘለዋ ሃገር እያ ብኣንፃሩ ከዓ ብደረጃ ኣፍሪቃ ዝወዳደሩ ብዙሓት ሃብታማትን ዝለዓለ ደረጃ ሃብቲ ዘለዎም እውን ብዙሓት ኣብቲ ሃገር ኣለዉ እዚ ከምዚ ዝተዘባረቐ ደረጃ መናብሮ ህዝቢ ናይ ሓንቲ ሃገር ዝረአ ውፅኢት ድኹም ምሕደራን ውፅኢት ብልሽውናን እዩ ናይጀርያ ብብልሽውና ወይ ኮራፕሽን እትፍለጥ ሃገር እያ ብዓብኡ እቲ መንግስቲ ኣብ ብዝማት ሃብቲ ሃገር ዝተዋፈረ እዩ መንእሰያት እቲ ሃገር እውን ነዚ ተኸቲሎም ኣብ ኩሉ ዝሳተፍዎ ዓውዲ ወይ ፅፍሕታት ኣብ ብልሽውናን ምክዕባት ውልቃዊ ሃብቲ ዝጓየ እዩ ውፅኢቱ ከዓ ኣብቲ ሃገር ብፍላይ መንእሰያት ኣብ ዘይተደለየ ጉንፅን ሕማቕ ገበናትን ኣትዮም ኣብ መንጎቲ ሕብረተሰብ ዘይምርግጋእ ዝፈጥሩ ከም ኣዲመ ዝገለፅክዎ እውን እቲ ህዝቢ ፍርቁ ኣብ ፀሊም ድኽነት እናነበረ እቲ ገለ ወገን ከዓ ኣብ ዝለዕለ ፅፍሒ መናብሮ ዝነበረ በዚ ዘይምዕሩይ መቕርሒ ሃብትን ድኹም ምሕደራን መንእሰያት ሃገር ኣብ ብልሽውና ዝተዋፈሩ እዮም ውፅኢቱ ከዓ እታ ሃገር ምስ ኩሉ ፀጋታታ ዝምስገን ምዕባለ ዘይተርእየ ካልእ ኣብ ሃገርና ኤርትራ እንተርእና ጠንቂ ፍልሰት መንእሰያትን ድኽነትን ምፍላይን ድሕረትን ውፅኢት ድኹም ምሕደራ ምዃኑ ዘየካትዕ እዩ ከምቲ ቐዲመ ዝገለፅክዎ መንእሰያት ቀንዲ ምንጭን ሃብትን ፀጋን ሓንቲ ሃገር ከምኡ እውን የማናይ ኢድ ሓደ መንግስቲ እዮም ብዘይ ህላወን ተሳትፎን መንእሰያት ኣብ ሓንቲ ሃገር ለውጢ ክመፅእ እውን ዝከኣል ኣይኮነን ንልዕሊ ፍርቂ ካብ ብዝሒ መንእሰያት ደቃ ተገዲዶም ገዲፎማ ክወፁን ክስደዱን ተመሊሶም መሬታ ከይርግፁን ኣብ ምህናፅ ኣበርክቶኦም ከይገብሩን ኣጊድዎም ዘሎ ብዘይካድኹም ምሕደራ እተዘይኮይኑ ካልእ ምስጢር የብሉን ካልእ ሩዋንዳ እንተርእና እውን ኣብዚ ሕጂ በፂሓቶ ዘላ ቅልጡፍ ምዕባለ ክትበፅሕ ኣብነት ኣፍሪቃ እውን ክትከውን ማና ካብ ሰማይ ስለ ዝፈሰሳ
كال هزبي وي منسيات سلزمة سوا هيكونا ات هزبي اتو منسيات اتو مزنبوريو از خلو عبيت تهاجر ون وطيت بلوس محدرايو سلزمة منسيات تمرحتن مؤززاتن كونو امرحنت وي كمرحتي حلفنت عبس كملوخا ونخالقوت منسيات ابركتوهم كعزوزو زتاوعن زنغاوحن امنا تاويان وي رول موديل كوينوم كرأيون كوخونون هون تاوى تحاسبا زلوهم أبزي تيزا أمنون فلتت زمولون كوخونو بايتان عدلاتن زفترو نعواتاتن شوتاتاتن زي انفتون مجد زغيون فتحاويان كوخونو انتوخيلو مسكم أم من إسيات كواني حبرة تسووهم كوو هاهالون وطي تاوية مرارحا ويمحدارا كهانسون أي تسقمونيهم الزخاء أمم عبال حان تهجر وطي تزلو زخوون رابعي سر حسابن زتن كل ذهنس نجارات قطواوي يكون بوليتيكاوي كمون محبراوي بحسابي الجمر تكال كتهنز كمون محبراوي ولغتاتن تحت قرصن صفوف محدران كتهنز بحساب ويسر حساب يوم زبقسو ازي سن حساب بلان تغيرو لخا ناب قبراوي يغير هاجرون بزوم زتقصنا يوم نجارة سلتهنز سن حساب عمهنا صحن تهاجر مسرت يكون من نخل كلو أكابينا خونة أمل العالم زلو نجارات وي أبقبراو عالم من رخوة وتسيسنا حسابي كل بود سوون وتسيت نايت زحسبو وي نايت زفطرو سن حسابي زنبر سن حساب نمهنات وي وتسيتها ونمو قوارخة زيتك الدني جدلي مهنياتو زيته مقرمي متعرقي مفتح شقراتن ستكم غزيو بلوس بحاليو نقابنت أبا أفريقان ترينا شقر ساقاتات زيكونة شقر معري سن حسابن حسرت مزيتاين يزلو وزيت نايزي زي معري سن حساب كا زخف العالم عبد حرتن دخنتن كتنبر كم اون حسرة زيتة مالت ناي زيتة لمدن بحلن ابتا هقور سلزي اللي كل قزي ناب زيتة دليا عنا وقونت زاعتوا كم اون ام معربان هقارات كاب زي حجة او افريقا زولو زخف عنا وسن حساب زنبرن ايان نيرن كبهالي كال زي مالت ابلالا زبل اب كوابيخان اهقور كان كم اون كاو حليفو اب عالم ابلالي حيلي نمحاس زبل رأي نيروان إذا خاء أبقى لأيكونات عالم حيلن كرأي أكبلان أن أبقى بيدرس مئاتين بمليانة زغوط صرحي واتساب ناين نبرت كسارة قطبا ودكاتن آتي وانيو كابزو ودكات زكاتن سن زخاءالي زهانو صغوط صبو أوي معري بوليتيكا وسن حسابن سوتو من هاي مزيتاين لمدن بحالنيو إذا معري سن حساب زخاءه بزيتين ناحان صغو كاس بقاس ناب ديموكراسيا ويان زيتا آمن وحسنتن سلامن زلوان آهقور كخناخي لوانيو كابا هاقران حليفاً بزعبا بعالم زر رأيو شقرات كفتحاون كل قزي زي قوارد زيت زي كايدا نامنة حبرة أوروبا انترينا أبا عامت بوزح زي تاخخوبو بوزح زي زاتيو بوزح سن حسابي هانسو بوزح شقرات كاي فتحو بانصارو حبرة أفريقا انترينا يخاها أبا عامت حادة ويكلت زي تراي تاخخوبو أبزر كبزون يزاتيو زي كونس تنا إفوم تساريفوم تسائلوم والحادة خيفريو يفالاليو كمتي آدي مزقلسكو أب جبروا على من نبرو وتيسن حسابي وتيسن حساب نايزن زت أسكون كل طفل علامات كأ نابزي أب جبراوي إن ريزلنا جف حفل لي كامبرن زخاله كله بقل كرد أنا زخل نهجرنا أبنة نوسد أب إرتراز لو بوليتيكا وسن حساب نتصور زي كنا أزيد حور سن حسابي بتي أبيت هذا الرأي وتيت كأ كومينيزم ويدسنة تلك تقول سوق هذا كلام تقولنا كومينيزم ون جل واحد صبوق نيروي ازي هكدفا وصنا حساب جن ابينا عالم زنبر كم تبع عالم زولو نخيط راي إلنا كنتوع معلب يوم ابي مخانو زي فلتو بقى نخيط راي نتساقام نيامان نتسرفي بزي قدس نقدميخا ازي انفوت زي فلت سنا حساب زخاء نتهزبي بفلاي من اسيات ناب كبيد شقرات آتيو اب كلتب بين انفوت زخو نقف حقاق زلو مفللاي مالت دقفتي كم اون دليت فتحي كفلال اخيرو زمن زي بوليتيكا وسن حساب زد قفون زد قاومون تريناون بمن صرت زلهم سن حساب بقف عز فلاليو زخاء دليت فتحي نزع العلية زلهم خوك فلارستي سن حساب نزت نزبل يتقامل يوم قبل يخل مهاتو كل جزي تاخخبو كل جزي بزعبها قرمي ذاتيو يكالوسو نزه قدفا وسن حساب من مسبارون كل جزي يزعرو نايزو تيتون دروك صاحب حج سلس ساتلايت ناب ارترا ناي تلفزيون فنوه كبت صحب مقبار نزي بزي هكدفا وصنا حساب أسيرو مزلو هزبنا كن قحوان زد اللي حبريتا اوانا وزينا أقدا سياستم هرون مسلم عبال عالمين بزيح وزلو درجان تقمي ديموكراسين كالئن صبو مدباتن كرئن كمهارن كنكحن يقبرون يسعرون اللو كروب أبزيناي دليت فتحي كم تزلو تصبو قالسي كم تزدلي ستوم حبرتن حبارو زي ساتفو هدسن حسابن
ጉድለ ዘለዎ ኮይኑ ስለ ዝረአካ ግን ካብቲ ከመዝግቦ ዝነበሮ ዓወታት ከምቲ ዝድለ ዘይ ኮነ ዘሎ ብወገን ደገፍቲ ናይቲ ህግደፋዊ ኣተሓስባ ወይ ንኸይጥራይ እንተርኢና ኸዓ ሕልፋት ሃገራውያን ክኾኑ ይፍትኑ ብዛዕባ ሃገሮም ከዓ ተኣኻኺቦም ፍፁም ዝይዛት እዩ እንተተኻኺቦም ውን ኣብ ዋይላ ጥራይ እቲ ዝድግፎ ስርዓት ከዓ ኣብ ክንዲ ምሁራት ሰዲዱ ዘንቁሖምን ዝምህሮምን ናይቲ ዝድግፎ ዘለዎ ስነ ሓሳብ ዘለዎ ዝብልዎ ፅቡቕ ነገር እንተልይዎ ዝጉስጉሶምን ተፃወቲ ጓይላ ጥራይ እዩ ዝሰደሎ እዚ ናይ ጓይላ መንፈስ ተወሃሂዶም ከዓ ንኽጥራይ እናደረፉ ንቕድሚ እዮም ጓይላ ከዓ ዝርገት እዚ ኮይኑ ፅቡቕ ውፅኢት የብሉን ናይዚ ውፅኢት ከዓ ከይቀደሙና ንቐድሞም ዝብል ድሑር ሓሳብን ናይ ፀርፍን ፀለምን ልምድን ሒዞም ክተርፉ ኣኺልዎም ዘሎ ስለዚ ውፅኢት ስነ ሓሳብን ዘተን እንታይ ከም ዘፍሪ ካብዝን ካብ ኣብ ግብራዊ ዓለም እንሪዮን ዘጋጥመናን ክንዕዘብ ንኽእል ስለዚ መንእሰያት ኩሉ ግዜ በተሓስቦም እናተለወጡ ንቑሓት ንጡፋት ኣብ ነንሕድሕዶም እናተኣኻኽቡ ሃናፂ ስነ ሓሳብ ዝፈጥሩን ዝዛተዩን ናይ ምዝታይን ልምድን ባህልን ክሕዙ እንትኽኢሎም ኣብ መንሃፅ ገዛ ርእሶምን ሕብረተሰቦምን ሃገሮምን ዘለዎ ተራ ዓብይ ከም ዝኸውን ዝየጠራጥር እዩ ሓምሻይን መወዳታን ሕብረትን ሓድነትን ሕብረት ውፅኢታዊ ምዃኑ ኣብ ሙሉእ ዓለም ዝምስከረሉን ፍቱን ዝኾነ መንገዲ ዓወት እዩ ዳርጋ ኩለን ሃገራት ዓለም ንኣሽቲ ይኹን ዓበይቲ ሃብታማት ይኹና ድኻታት ብዘይ ሕብረት ብበይነን ከድማዓ ከምዘይክእላ ፈሊጠን በብዝጥዕመን መንገድታትን ዓውድታትን ማለት ኣብ ቁጠባዊ ፖለቲካውን ፀጥታውን ካልእን ዝሓብራ ከባእመነት እንተርኢና ሕብራት ሃገራት ዩኤን ኤውሮጳዊ ሕብረት ሕብረት ኣፍሪቃ ከምኡውን ሃብታማትን ሓያላትን ሃገራት ዝሓብራሉ ጂ7 ጂ20 ከምኡውን ወታደራዊ ሕብረት ሓያላት ሃገራት ኔቶ ካልእን ክርኢ ንኽእል እዘን ከምዚ ዝበላ ብዝተፈላለየ ዓወታት ዝሓብራ ሃገራት ፍልል የብለን ማለት ኣይኮነን ነናተን ዝኣምናሉን ዝናበራሉን ክብርታትን ሕግታትን ስነ ሓሳብን ምሕዳራን ቁጠባን ኣለወን እንተኾነ ዝፍልሊ ብዘየገድስ ናይ ሓባር ዘራኽበን ናይ ሓባር ረብሓ ዲሞክራሲ ክኸውን ይኽእል ከምኡውን ሰላም ፀጥታ ቁጠባ ምትሕጋዝ ኣብ ከም ባህርያዊ ሓደጋ ዝጋጥመሉ ግዜ ብሓባርን ሓድነትን ክምክትኦ ዝቐለለ ስለ ዝኸውን ዝሓብራ ከምኡውን ሓንቲ ሃገር ሓድነትን ሕብረትን ዜጋታታ እዩ ንምዕባለን ዕብትን ብቐዳምነት ዘገድስ ብፍላይ መንእሰያት ከም ኣብ መእተዊ ዝገለፅኮ ኣብ ሓንቲ ሃገር ዘለዎ ማበርክቶ ምስካም ሓላፍነትን ቀሊል ኣይኮነን ንመጻኢ ምዕባለታትን መደባትን ሰላምን ቁጠባን ናይ ሃገር ዘውሕሱ መንእስያት እዮም ከምዚ ካብ ኮነ ብፍላይ መንእስያት ክሓብሩን ሓያል ሓድነትን ውህደትን ክህልዎም ማለት ባህርያዊ ይኹን ካልእ ፀገማት ኣብ ዘጓንፈሉ ብሓንሳብ ዝቕንዘውን ብሓባር እውን ንምጥፉ ዝፅዕሩን ኣብ ግዜ ሰላም እውን ንናይ ሓባር ዕላማ ንቁጠባዊ ዕብትን ውህደትን ብሓድነት ዝቃለሱ ንብሩህ መጻኢኦም ዝዕንቅፍ ፖለቲካዊ ምሕደራ ይኹን ካልእ ንምእራሙ ብሓድነት ብሓደ ድምፂ ዝኽንኑን ኣብ ምሕባር እውን ፅቡቕ ስኒትን ውህደትን ምስ ዝህልዎም ኣብ ምጥጣሕ ባይታ መጻኢኦምን ኣነባብራ ሕብረተሰቦምን ጥዑምን ዝቐለለን ዝኸውን ኩሉ ግዜ ፀረ ሰላምን ሕብረትን ሓድነትን ዝኾነ ዓሌትን ሃይማኖታዊ ኣፈላላይን ወገነትን ዝበሃሉ ነገራት ኣንፃር ረብሓታትን መገዲ ድሕረትን ነዚኦም ተሓንጊጡ ዝነበር ሕብረተሰብ ወይ መንእሰያት ሽግር ተሓንጊጡ ወይ ዝነበር መንእሰያት ነዞም ኣንጻር ረብሖኦም ዝኾኑ ፀቢብ ኣፈላላይን ዓሌትነትን ወገነትን ካብ ማእከሎም ብፍፁም ቀጥፍዎምን ክድምስስዎምን ዝግባእ ኣብ ዓለም ከምኡውን ሃገር ብኣነባብራ ባህሊ ሃይማኖት ካልእ ናፈላላይ ክህሉ ንቡር እዩ እንተኾነ ምክብባር ዝበሃላሎ ፅኑዕ ድልድል ናይ ሓባር ረብሓታትን ዕላማታትን ምዕባልን ዲሞክራስን ብሕብረትን ውህደትን ክተውሕሶም ዝገብር ኣገባብ ሰብ ከም ሰብ ክትቅበሎን ሰብኣዊ ርህራህን ኣኽብሮትን ክትልግሰሉ እንከለኻዩ መሰረታዊ ሕብረት ክፍጠር ዝከኣል ተዘይ ኮይኑ እዚ ሙስሊም እዩ እዚባ ክርስትያን እዩ እዚ ከዓ ውዲ ከባቢየ እዩ እዚ ከምዚ ኣረኣያ ናካይዳን ኣንጻር ረብሓታት ሓደ ሕብረተሰብ እዩ ብከምዚ ኣገባብ ዓወታት ኣመዝጊባ ወይ ሰላማዊ ኣነባብራ ትነብር ነይራ ወይ ኣላ ዝብል ኣብ ዝኾነ ክፋል ዓለም ዝኾነት ሃገር የላን ኣንጻር ረብሑኡ ክነብር ዝደሊ ሕብረተሰብ ከዓ ኣለዋ ይብልኒ እንተልዩ ከዓ ናብ ውድቀት ናጣሓለ እዩ ዝነብር ኢትዮጵያ እንተርኢና ብብዙሕ ህዝቢ ዘለዋ ዝምስክን ባህርያዊ ፀጋታትን ናይ ዝናብ ፅቡቕ ወቕትን ስቡሕ ናሕረሻ ቦታታትን ብደረጃ ኣፍሪቃ ዝሓሸተ ሃገር ትኸውን ዝቐለለ እዩ ነይሩ እንተኾነ ብዘለዋ ናይ ዓሌትን ወገንነትን ኣፈላላይ ንሓድነቶምን ሕብረቶምን ኣፍሪሱ ናብ ከቢድ ምፍልላይ ናብ ከቢድ ዓሌታዊ ጎንፅን ከቢድ ቁጠባዊ ፀገምን ከቢድ ወጥርን ሸሚዎም ዝርከብ ዘሎ ስለዚ መንእሰያት መሰረታዊ ክነቑሕሉ ዝግባእ ብምክብባር ክሓብሩን ክወሃዱን ካብዘየድሊ ክርክር ወፂኦም ኩሉ ግዜ ብምርዳእ ኣብ መንጎኦም ተሪር ሓድነት ምክብባርን ክህልዎም ከም ሓንቲ ስድራ ተሳንዮም ክሓብሩን ሰከም ሓላፍነትን ናይ ሕብረተሰቦም ኣብ ዝባኖም እዩ እዚ ከዓ ንህንፀት ገዛ ርእሶምን ሃገሮምን መሰረታዊ ኣገዳሲ መገዲ እዩ ንምዝዛም ናይ ሎም መደበይ ምህናፅ ወይ ምዕባል ሃገር ማለት
بمجمرتا مهناص انصاحاتن تحت ارصن زيكونه بمجمرتا معبلن نقوحن حبرته سبن من سياتن مهناص بسلام زنابركا صفوف حقن سرعاتن مهناص زتفل عليو مياتاتن عدلاتن يو نلومي زدلنا مدب زي استخاتلكم ينيرو كسام مودة فاصل استخاتلكمني ازي مسكن كال اجزي بخالي مدب كساب نرخب سلام وسناي مني لكم مستيات بيتنا مستيات بيتنا نحكينا مثل ارتران من صغرى استفال عليه صحفات تنقاس اس مثلتاتن قدم محتتاتن حيزا بذكر اس كبر اب ان ترى الوقت تقرب مدبيا كوفوتي لساني من يزعصني هاي سجدن علي ابطا قوت ملاخي وخبنا مستريفتي